سلام بيتسب نون لما عنت زخون حدش فيلم حلنا لهم مزينا لنا ني كانالنا حدش زخونكم دمه لايك سبسكرايب بمقبار نتي فيديونا نجمع فيلمنا انت جمع بيبان توماسن زبها لفقرات يلا لينا كي نبرو اللي زحاسبو دمه حادة صبق ابارتمنت رخيبهم ايهم ايتقادا صبق بمخان دمه والاو قد اكراي خبار تغنى كي قد فوا قناي كالون نايتقادا بعلونا ايجي ني تراسب قزو ما يكاريوان بأون دم عدلنيات مخانم تنقرم مو شعر ما نتوع الكين بابو بتحقواس ايون فريم مو توماس نايدير فيك إلى الزلو ايو ما بزحتي ساعات رما بقز اوشت اي يسرح عبتناي مجمرتا مشتم دمه عب صفاكوف مبا ايتم قرابتهم انتاي كم زسرحو كم در رأي قنزبو ايتم بعال حدار دمه ركبنا قبرو نبرو ايتزقرم نقرقن بيبان تومن عطخيرهم ايوم زرعي ومنيرهم بيدي حريتون بيبا نايت فعات سمعتي سمعامو ني توماس قد فايتر ايوم بمبال تزاربو بيبا دما شعر مشت كداون تابي مغيار ني توماس نمونو وان تفتن توماس قندخي موصلة زنبرا دكا سوسري وإيو بيبا دما عبني عين حكمنا ايا تسر عبت مشت زقات امامو ونمحاذي آئيرت نقرامو ناي بيبا حلقة آدما بيبا حدش غزا كم استخاريت سلز فلطه ناي اعواف غزا كم هبت تهبا حدا معالت بيبا دكاس أبي وانت تسه ايتو غوربيتا تيراي نبسو عب غزو انا تزاوري ترئي امو نيعو اتصبقان مرأي دمه كاب فارماسي مغلوه منتصر غزي اتمص ايتو غوربيتهم ودي دمه سباستين يبهال سرحو فوتو مسأل خوينو مبزحتو غزي عب غزو يزسر زي تفلاليا موديلات دمه ناب غزو يمصاين عبتزو سرحلو ساعات دمه سبيتو عب زي لاركب يقبر ايو بيبان توماس نون نزي نجر تحبي أمر أي جمرمو بيبان ما بخمي أبتاس بغت سويتي دربلا بمبال ميحسابا قرصت النيرا بيبان توماس نمحاسسهم انترخبوهم دمه كل نجر يوم نجروهم نيرهم بيبا شعم من نايز جمرتو دمه مير أي طرح زي كونا مسمعي دليا توماس دماني بيبا بتعمي فتوى سلز نبره إيسا زمصات حسب كملسو أيدله بيبا أبتشعو ساعات نتودي نافتو تزمصت تمثل بزرعية تقطر دمه ناي تحقوا سمعتنا تسمع نبره حادة مشت أبناي سباستين غزا بروغرام سلز نبره تمساسيلوم يأتومو سباستين دمه آغاي سلز مسل وفتو يسئلم نبره بيتا آغات أمشعو دمه بيبين سباستين عيني رأيو أبتشعو ساعات ما بعال بيبا ني بعلم زسمعو ماي كابت غزا يغمطو كاب ممتو من قدمة دمه ناي سباستين سويت جوليا حقوستا تمثل النيرا الكونون بتعمي تستمو حيزي دما بعال بيبا زي قبرو وطرح زي كونه زي بلوو والناس سمعوا ايهم يشعدو ما جوليا ني من تابل علي تدرب اللي بمبال ناتو غايا قد نبره سباستين دما كل غزي كم تلمده قبل علي امنم كم زي قبر ايو زنقرا نيرو جوليا دما تمليسا يقريتا تحتمو سباستين حارقو سلز نبره يوقع بيبا دما ولا ابسرحا خوينا سيلا اتمشت زرعي وزنبرو ايات حاسب توعي ايتزقرم نقرقن جيليا عينان محكا نابناي بيبا سرح تخيد جيليا وندما زي تفلت اب ممسا كان بحداش تفالت امو توماس دما ولا حزاب قزقو خوينو ناتغتاتو ايو شوع دما سباستين كم زتلمد فوتو مسالا نتاقوها حيزو وانا مدكسي خيي ابتحكمنا دما بيبا نينا جيليا عين ترئي امو حادش منصرنك تقبر تزاربها شعر ما بقلطف حدش تمحازت يخون امو بأون دما جيليان بيبا داقي من يقاطرها توماس إذا مسمع دما ناي بعدنا هيوت نقبر لنا إذا نقرطتو كنبلعنا بمبالي زاربها شيعوغن بيبا كي تسمع فقادني عين برتن بيبا دما ني جوليا سوعي أبلعلي أنا منظر مخانك تفلت اللوات بلمو عبتشعو ساعات بيبا ديك أصبها لاي متصنيرو مرآيا تغطل امو جوليان سبعنا وناونة مخانا ترئي شيعو كم زصال اقدي فواي خيي بيبان جوليان دما ابز تواصر اي راخب امو بيقون صبوغ زي بمحلا سيلا عرسن موقعي جمرا جيليان موديل كم زنبرت تنقرامو بيتا اقاطا من سبعنا كم درخبت تون تنقرا جيليا بهوتا بزح نقر كم تقبر تنقرامو جن كاب هوتيل وصيات فلط نقر اي نبران جوليا سبعي بتعمي يزفتوني جن كعام أخذنا شجرة تبلا كم معلتنا معلت دما بيبا نيو غوربيتا مرأي ولفنا خونا يمص حدا معلت سباسجي
ጂልያ ኣብዘየለትሉ ምስ ካሊእ ሰበይቲ ይድቅስሙ ነቲ ኮንደም ኣብ እንዳጓሓፍ ይድርብዮ ፒፓ ድማ ነዚ ነገር ክትነግራ ስለ ዝደለየት ናብቲ ጂልያ ዘላቶ ፕሪንተር ገዛ መልእኽቲ ትሰድድ ሰብኣያ ሰበይቲ ከም ዝሓዘን መረጋገፂ ድማ ነቲ ኮንደም ንክትርእዮን ትገብራ ጂልያ ድማ ሰባስችን ደቂሱ ስለ ዝነበረ ነቲ ጓሓፍ መእከቢ ኸይዳ ትኸፍቶሙ ነቲ ኮንደም ምስ ረኣየቶ ድማ ብጣዕሚ እዩ ኸፊእዋ ብንብዓት እውን ትሳቀየ እሞ ቶማስ ድማ ንፒፓ እንታይ ትገብር ኣለኺ ብምባል ይዛረቦ ጁልያ ድማ ብጣዕሚ ትሓርቕ እሞ ንሰባስችን ንምቕታል ካራ ሒዛ ትመጽእ ቶማስ ናብ ፖሊስ ንምድዋል ቴሌፎን የልዕል እሞ ፒፓ ድማ ጠጠው ንከብል ትነግሮ ሽዑ ድማ ጁልያ ምጭካኔ ኣብያ እሞ ንሰባስችን ገዲፋቶ ትኸይድ ኣብቲ ሽዑ ሰዓት ቶማስ ይሓርቕ እሞ ነቲ መጉልሂ መነጽር ሸንዲእዎ ይኸይድ ኣብቲ ዝቕጽል መዓልቲ ድማ ቶማስን ፒፓ ናብቲ ገዛ ንከይርእዩ ቃሌት ተኣታተው ኣብዚ ማእኸል ድማ ጁልያ ከም ዝሞተት ይርእይዎ ሰባስችን ድማ ንብዓቱ ብምቕጻል ንክቕስቕሳ ናፈተነ እዩ ቶማስ ድማ ሽዑ ነቲ ነገር ክጻወሮ ስለ ዘይከኣለ ኣቑሑቱ ደርቢኡ ገዲፍዋ ይወፅእ ኣብ ናይ ፒፓ ስራሕ ቦታ ድማ ናይ ጁልያ ዝተኣዘዘ መነጽር ይመጽእ ፒፓ ግን ልክዕ ከም ዘይፈለጠት ንጁልያ ደው ኢላ መልእኽቲ ተቐምጠላ ሽዑ እውን ድማ ፒፓ ተናሲሓ ናተሳቀየት ንርእያ ኣለና ኣብቲ ሽዑ ምሸት ድማ ሰባስችን ኣብ ገዝኡ ኮፍ ኢሉ መጠጥና ሰተየና ሃለወ ፒፓ ትርእዮ ብእውን ድማ ኣብ ጎኑ ኮይነ ከጸናንዐዮ ብምባል ተሓስብ እሞ ሰባስችን ካብ ገዝኡ ናወፀ ትርእዮ ፒፓ እውን ድማ ተኸቲላቶ ትወፅእ እሞ ንሱ ናብ ዘለዎ ቤት መስተ ተኸቲላቶ ትኸይድ ፒፓ ድማ ካብ ሰባስችን ርሕቕ ኢላ እያ ተቐሚጣ ሽዑ እውን ይርእያ እሞ መጺኡ ኣብ ጎና ኸፍ ይብል ሰባስችን ኣበይ እየ ዝፈልጠኪ ኢሉ እንትሓታ ድማ ፒፓ እውን ኣይትፈልጠንን ብምባል ትምልሰሉ ሰባስችን መጠጥ ብምብዛሑ ድማ ሃጦ ቆጠብ ዘረባ ከቋርጻ ይከኣለን ኣብ መወዳእታ ድማ ሰባስችን ናብ ገዛይ ክወስደኪ ብምባል ይሓታ ብእውን ድማ ተፈላጢ ፎቶ ሰኣላይ ስለ ዝኾንኩ ክስእለኪ ይብላ እሞ ፒፓ እውን ተስማዕሚዓ ትኸይድ ኣብ መጀመርታ ሚስ ክዳና እዩ ዝስእላ ነይሩ ብድሕሪኡ ግን ሓደ ብሓደ ክዳና ንክተውፅእ ይገብራ እሞ ኢሳ እውን ብውሽጣ ፎትያ ስለ ዝነበረት ብቕልጡፍ ርክብ ይፍጽሙ ኣብቲ ሽዑ ሰዓት ድማ ቶማ ንፒፓ የቕሬታ ንምሕታት ዕምባባ ገዚእ ኢላ ይመጽእ ኣብ ገዛ ምስ ኣተወ ማይ ይሰቲ እሞ ነተን ኣዕዋፍ እውን ማይ ይህበን ብድሕሪኡ እውን ከም ዝተለመደ ብመስኮት ምርኣይ ይጅምር እሞ ኣብቲ ሽዑ ሰዓት ግን ፒፓ ምስ ሰባስችን ርክብላ ፈጸመት ይርእያ ሚስ ወግሐ ድማ ፒፓ ዝገበረቶ ነገር ናተደናገራ ናብ ገዛኣ ትምለስ ፒፓ ሽዑ ብጣዕሚ ዘሰንበዳ ድማ ኣብ ገዛኣ ምስ ኣተወት ዝረኣየቶ ነገር እዩ ቶማስ ዓርሳ ጥፊኡ ትረኽቦ እሞ ፒፓ እውን ድማ ብሓያል ሓዘን ተኣቱ ካብ ሶፋኣ ክትለዓል ኣይትኽእልን ሓደ ምሸት መሓዝኣ ኣሪ ትረኽባ እሞ ዝተፈጠረ ኩሉ ነገር ትነግራ ኣሪ እውን ንፒፓ ንምጽንናዕ ትፍትን እሞ ንቶማስ ሞቱ እውን ድማ እስኺ ተሓታትታ ይኾንክን ብምባል ትዛረባ ፒፒ ድማ ዋላ ኣብቲ ሰዓት እሱ ንሰባስችን ንምርኣይ ብጣዕሚ ከም ዝትህንጠ ትነግራ መሓዝኣ እውን ድማ ስለ ኩሉ ነገር ይደናገራ እሞ ሽዑ እውን ኣሪ ንፒፓ ንከይተደብራ በማለት ናብ ሰባስችን ዘለዎ ምድላው ሒዛታ ትኸይድ ሰባስችን ንፒፓ ምስ ረኣያ ሰላም ይብላ እሞ ግን ከዓ ትኹረት ክህባ ኣይከኣለን ሰባስችን ናብ መድረኽ ብምውፃእ ድማ ዘረብኡ ይጅምር እዚ ዝግጅት ዘዳለውክዎ ብሰበይተይ ምኽንያት እዩ ይብል እሞ ናይ ሰበይቱ ሽም እንትጽዋዕ ድማ ጄልያ ካብቲ ማእኸል ሰብ ናብ ቅድሚት ትወፅእ ጄልያ ነቲ ማይክ ብምቕባል ድማ እዚ ዘዳለናዮ ኤግዚብሽን ንብጣዕሚ ተሕዝኒ ናይ ፒፓ ህይወት ኢልናዮ ኣለና ትብል ካብኡ እውን ድማ ናይ ፒፓ ጥራይ ነብሳ ዝተሰኣለቶ ፎቶ ይኽፈት ናይ ባዕላን ናይ ቶማስ ፎቶን ድማ ሓደ ብሓደ ይረኣዩ እሱ ድማ ኣብቲ ገዛ ክሳዕ ዝኣተው ጀሚሮም ክሳዕ ናይ ቶማስ ሞት እዩ ነይሩ ሰባስችንን ጄልያ ታሪኾም ናተዛረቡ እዮም ፒፓን ቶማስን ድማ ብጣዕሚ ዝፋተው ፍቑራት ነበሩ ግን ከዓ ጎራብቶ ርክቦም ጉድጓድ ዝኣተወ ፒፓ ነቲ ነገር ምክትታል ሱስ ምስ ሓዛ እዩ ናይ መወዳእታ ፎቶ ዘርአዮ ድማ ቶማስ ዓርሱን ኣጥፍአ እዩ ነይሩ ብዘደንግጽ ኩነታት ግን ሰባስችንን ጄልያን እዮም ንዕኦም ዝከታተልዎም ዝነበሩ ፒፓ ብጣዕሚ ትስንብድ እሞ ናብ ናይ ሰባስችን ገዛ ትኸይድ ሽዑ ድማ ነቶም ካሜራታት መቐመጢ እያ ትእልሽ ነይራ ኣብ መወዳእታ ድማ ኣብ ሓደ ዕጹው ገዛ እቶም ካሜራታትን ናይ ባዕላን ናይ ቶማስን ብዝሕ ዝበሉ ፎቶታት ነበሩ ካብ መዓልታት ንድሓር ድማ ኣቑሑታ ብምእካብ ካብቲ ገዛ ንምውፃእ ትውስን ኣብቲ ኣዕዋፍ ዝነበረ ማይ ተፍሰሙ ኣብቲ ከባቢ ዘለዎ ኣዕዋፍ ኩሎም ድማ ሞይቶም ትርእዮም እቲ ዝገርም ነገር ግን ናይ ሰባስችንን ጄልያ
ዝተሳኽዐ ስራሕ ስለ ዝነበሮም ቃለ መሕተትና ተገበረሎም እዩ በዓል ቶማስ ገዛ ረኺብና ኢሎም ኣብቲ ወረቐት እንትፍርሙ ፎቶ ንምስኣል እውን ፈቃደኛታት ነበሩ ብስነ ስርዓት ነቲ ወረቐት ብዘይምንባቦም ድማ ዋጋ ኣኽፊልዎም እዩ ሰባስችን ድማ ናይ ቶማስ ሞት ብጣዕሚ እዩ ኣሕዚንዎ ጀልያ ግን ብኣንጻሩ ምንም ኣይመሰላን ነይሩ ስለ ዝተሳኽዐላ ድማ ሕጉስቲ እያ ነይራ በዓል ሰባስችን ገዛ ምስ ኣተው ዋይን ምቕዳሕ ይጅምሩ እሞ ኣብዚ ማእኸል እቲ ፕሪንተሮም መልእኽቲ የውፅእ እቲ መልእኽቲ ድማ ቶማስ ዓርሶ ኣየጥፍአን ባዕልኩም ኢኹም ቀቲልኩም እዩ ዝብል ሽዑ ድማ ሰባስችንን ጀልያ ንፒፓ ምጉያ ይጅምሩ ፒፓ ድማ ሽዑ ናብቲ ናይ ዓይኒ ሕክምና እያ ሃዲማ ፒፓ ዋላ መረጋገፂ ኣይሃለዋ ቶማስ ዓርሱ ከም ዘየጥፍአ ድማ ርግፀኛ ነበረ እቲ ሓቂ ድማ ኣብቲ ቶማስ ዝሰተዮማ ጂልያ መሪዛቶ ነበረ ድሓር እውን ድማ ዓርሱ ከም ዘጥፍአ ንምምሳኽ ብገመድ ተንጠልጥሎ ኣብዚ ማእኸል ድማ ጂልያ ዓርሳ ስሒታ ትወድቕ እሞ ሰባስችን ሰንቢዱ ከልዕላ እንትፍትን ፒፓ ድማ ኣብቲ ዝሰተኹሞ ዋይ መድሓንቲ ገይረሉ እየ ንዕኡ እዩ ዓርሳ ዘስሓታ ትብሎ ብእውን ሰባስችን ዓርሱ ካብ ምስሓቱ ንቕድሚት ገፀያ ፀብቕካ ረኣየኒ ትብሎ እሞ ካብኡ ድማ ክልቲኦም ዓይኖም ንከይርእዩ ትገብሮም ሕዚ ድማ ጂልያን ሰባስችንን ዓይነ ስውር ኮይኖም እዩ ፒፓ ድማ ብርሑቕ ብምዃን ናተኸታተለቶም እያ ፊልምና እውን ኣብዚ ይውዳ ቪድዮና ዝፈተኹሞ ድማ ላይክን ሳብስክራይብን ብምግባር ቤተሰብ ሁኑ